ተኸታተልቲ መደብ ፊዮሪና፣ ሕጂ ድማ፣ ዋ፣ ሜሪ፣ ኣቲ ጽንሒ እባ፣ እንታይ ክትገብሪ መጺኺ? ሓንቲ፣ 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 ሓንቲ። ይቕሬታ። እንታይ ድመስልኪ ስንቲ ሓፍተይ? እዛ ሕጂ ክተቕርብያ ዝጸናሕኪ ዜማ እንደ ሰሚዐያ ማራ እያ መሲጣትኒ። ብፍላይ ድማ ኣብታ እሞኸ፣ እሞኸ፣ ምሳይ እባ በሊ። እሞኸ እንታይ ይገበር? ክትብል ከላ ማራ እያ መሲጣትኒ። ካብ ኩሉ ኸኣ እስከ እንታይ ደስ ይብለካ? ብዛዕባ ጥዕናና ክንሕሉ ከም ዘለና ስለ ትምህረና። ዋ፣ ከይሓፈርኪ ኸኣ መጺኺ ዘረባ ክትቕጽልዮ ኣለኺ። ኣነ እኮ መንጎ ስራሕ እየ ዘለኹ። እወ፣ ፈሊጠ። እንታይ እስከ መሲልኪ፣ ከምቲ ናይ ቀደም፣ ሕጂ ቀሪብናልኩም ዘለና ብልሳንና እያ፣ ሚርያም ሚካኤል ተዳልያ ኣላ እሞ ናብኣ ከብለኩም ከይትብልዮም ኢለ ቀልጢፈ እየ መጺአ። እዋ፣ እሂ፣ እንታይ ፍሉይ ትሕዝቶ ሒዝኪ መጺኺ ኣለኺ ዲኺ? እወ፣ ፍሉይ እዩ። ቅድሚ ንዓኹም ምንጋረይ ግን ምስ ተዓዘብቲ ስምዒ። ሕራይ። እምበኣር ፍቱዋት ተኸታተልቲ መደብ ፊዮሪና፣ ናይ ሎማዓንቲ ብልሳንና ከምቲ ናይ ቀደም ኣጋይሽ ዓዲመ ዘይኮንኩ፣ ኣብ መገዲ ዝረኸብኩም ሰባት ሓንቲ ቀላል ሕቶ እየ ሓቲተዮም። እሱ ኸኣ ብዛዕባ ኮሮና ቫይረስ እንታይ ኣፍልጦ ኣለኩም ኢለ እየ ሓቲተዮም። እሶም ዝመስሎም መሊሶምለይ ኣለዉ። እሶም ከኣ ባዕልኹም ነብስኹም ሕተትዋ። ሕራይ ዶ? እወ፣ ባዕልና ንነብስና ንሕተታ። በሉ ፍቱዋት ተኸታተልቲ መደብ ፊዮሪና፣ ከምዚ ሚርያም ክትብለና ዝጸንሐት ዘዳለወቶ ትሕዝቶ ርኢናዮ ንመለስ። ሰላም። ሰላም። ደሓን ዲኺ? ደሓን ኢና። መጀመርያ ስምኪ ዶ ተላልይኒ? ሶልያና ጸጋይ። ሕራይ ሶልያና፣ ብዛዕባ ኮሮና ቫይረስ እንታይ ኣፍልጦ ኣለኪ? ኮሮና ቫይረስ ኣብ ቻይና እዩ፣ ብቻይና እዩ መጺኡ። ኣብዚ ዓለም ከኣኒ ብዙሓት ሰባት እዮም ተለኺፎም ዘለዉ። ኮሮና ሞይቶም ድማ ኣብ ኤርትራ ድማ ሽዱሽተ ሰባት ተለኺፎም ኣለዉ። እዚ ብታይ ዝበሃል ኣብ ራድዮ ገለ ዝሰማዕናዮ ድማ እዚ ካብ ዓርቢ ጀሚርኩ እዚ ኩሉ እዚ ታክሲታት፣ እዚ ኣብ መኪና ታክሲ፣ ኣብ እዚ ከምዚ ጥምቀት ገለ ገለ ደሎ ኣይተኣከቡ ተባሂሉ። ካብ ዓርቢ ጀሚርና ድማ ትምህርቲ ግደፍዎ፣ ትምህርቲ ከቋርጽ ተባሂሉ። ሕራይ ሶሊ፣ ኮሮና ቫይረስ ብኸመይ ይመሓላለፍ? ብሰላምታ፣ ብምስዓም፣ ብምህንጣስ፣ ብሰዓል። ኮሮና ቫይረስ ንኸይሓልፈና እንታይ ዓይነት ጥንቃቐታት ንገብር? ተደጋጋሚ ኢድና፣ እዚ ኩሉ መዓልቲ ኢድና ንሕጸብ ኣለና። ኣተሓጻጽባ ድማ ኢድና ብሰቅድም ማይን ሳሙናን ጌርና ነዕፍሮ፣ ሽዕኡ ከምዚ ጌርና ንሓጽቦ ኢድና። ጌርና ንሕጸቦ። ሕራይ ሶሊ፣ የቐንየለይ። ሰላም። ሰላም። ሽምኪ ዶ ተላልይኒ? ሽመይ ኣርያም ፍረ እበሃል። ሕራይ ኣርያም፣ ሓንቲ ሕቶ ክሓተኪ ፍቓደኛ ዲኺ? እወ። ብዛዕባ ኮሮና ቫይረስ እንታይ ኣፍልጦ ኣለኪ? ኮሮና ቫይረስ ሓደ ካብቲ ሓደገኛ ቫይረስ ከም ምዃኑን ሓድሽ ኮይኑ ከም ዝመጸን። ኮሮና ቫይረስ ብኸመይ ይመሓላለፍ? ኮሮና ቫይረስ ብረስሓት፣ ብሰላምታ፣ ብምስዓም፣ ብምስዓልን ብምህንጣስን። ከነስዕል ተኾይና ወይ ከነህንጥስ ተኾይና ከዓ ከምዚ ጌርና ክንስዕል ኣለና። ሕራይ ኣርያም፣ ኮሮና ቫይረስ ንኸይሓልፈና እንታይ ዓይነት ጥንቃቐ ክንገብር ኣለና? ኮሮና ቫይረስ ንኸይሓልፈና ሰላም ክንበሃል የብልና። ካልእ፣ ጽሬትና ከም ዝበልኮ ጽሬትና ክንሕሉ ኣለና። ካልእ ከዓ ረስሓት ሒዝና መግቢ ይኹን መግቢ ክንሰርሕን መግቢ ክንበልዕን የብልና። ንፍዕቲ ኣርያም፣ የቐንየለይ። ሰላም። መጀመርያ ሽምኪ ዶ ተላልይኒ? መጀመርታ ሽመይ ናሄር ሙሴ። ሕራይ ናሄር፣ ሓንቲ ሕቶ ክሓተኪ ፍቓደኛ ዲኺ? ሕራይ። ሕራይ ናሄር፣ ብዛዕባ ኮሮና ቫይረስ እንታይ ኣፍልጦ ኣለኪ? ካብ ሰብ ናብ ሰብ ዝመሓላለፍ፣ ብሰላምታ፣ ብምስዓም ዝተሓላለፍ ሓደገኛ ሳዕቤን። ሕራይ ናሄር፣ ኮሮና ቫይረስ ናባና ከይመጽእ እንታይ ጥንቃቐ ክንገብር ኣለና? ኣእዳውና ብሳሙናን ብኣልኮል ንሕጸብ ኣለና። ብጥንቃቐ ክንሕዞ ኣለና። ሓመድ ክንሕዝ የብልናን። መፋትሕ ዋላ ካልእ ክንሕዝ የብልናን ዶ? ሕራይ ናሄር፣ የቐንየለይ። እምበኣር ፍቱዋት ተኸታተልቲ መደብ ፊዮሪና፣ ንቆልዑት ከዛርብ እንዳተዘዋወርኩ ከለኹ ኣብዚ ከባቢ ኣባሻውል እንዳ ሚኒባስ ሓደ ፍሉይ ነገር ርእየ። እዚ ኸኣ ከም ትርእይዎ ዘለኹም ንዝሓለፈ ሰብ መንገዲ ኢዶም እንዳሕጸቡ እዮም። ኣነ ኸኣ እዛ ኣጋጣሚ ተጠቒመ ኣብኡ ኸይደ እንታይ ከም ዝገብሩ ዘለዉ ክርኢ፣ ኣብኡ ከለኹ ኸኣ ኣእዳወይ ክሕጸብ እየ። ወፊርኩም እተዉ። ኣሜን። ሰላም ዝሓወይ። ሰላም። ኣብዚ እንዲ ክትሕጸብ ርእየካሲ፣ ንምንታይ ዕላማ ኢኻ ትሕጸብ ዘለኻ? ነዚ ኮሮና ቫይረስ ሕማም መጺኡ እዩ ተኣታትዩ ዘሎ፣ ንዑ ንምክልኻል ኣብ 20 ደቂቕ፣ ኣብ 20 ደቂቕ ክንሕጸብ ከኣ ግቡእና ስለ ዝኾነ፣ ተሓጸቡ ስለ ዝበሉና ብመምርሒ ስለ ተመራሕና ብኸምኡ ንሕጸብ ኣለና። ከምዚ ንስኻ ጥቕሙ ተረዲእኻ ትሕጸቦ ዘለኻ፣ ንኻልእ ሰብ ከ ከምዚ ናትካ ክሕጸቡ እንታይ ትመክር? ኣና በቃ፣ ኣና ተተሓጸቡ። እዚ ጽቡቕ እዩ፣ ምምሕጻብ ጽቡቕ እዩ። ጽሬት ልዕሊ ኩሉ ጥዕና እዩ። ሕጂ ከምኡ ስለ ዝኾነ ከኣ ምሕጻብ ከኣ ኣገዳሲ እዩ። ሕራይ፣ የቐንየለይ። ኣሜን። ሰላም። ሰላም። መጀመርታ ሽምካ ተላልየና። ኣነ ሙሉጌታ ኣማኑኤል ዝበሃል። ሕራይ ሙሉጌታ፣ እዚ ትገብርዎ ዘለኹም ናይ ኢድ ምሕጻብ እንታይ ዕላማ ኣለዎ? ምስዚ መጺኡ ዘሎ ናይ ኮሮና ቫይረስ ኩሉ ሰብ ክሕጸብን ግላቭ ክገብር ካብቲ ዘሎ ናይ ሕማማት ከኣ ንክከላኸል እዩ ዕላማ። ሕራይ ሙሉጌታ፣ ኣፍልጦ ናይ ሰብ ከ ከመይ ኣሎ? ሰብ ከ ከመይ ይቕበሎ ኣሎ? ኣፍልጦ ናይ ሰብ ኣብቲ መጀመርያ ቁሩብ ኣይለመዶን፣ ሕጂ ግን ዳለመዶ ይኸይድ ኣሎ። ብወለንታ ዝጀመርናዮ ከኣ ኩሉ ሰብ ዳለመዶ ይኸይድ ኣሎ። ብጣዕሚ ጽቡቕ ከይዱ። ሕራይ እሞ ኣብ መወዳእታ ክትመክር ወይ ንዓና ክትዛረቦ ትደሊ ነገር ዕድል ክህበካ። ኩሉ ሰብ ናይ ነፍሲ ወከፍ ግደ ስለ ዝኾነ፣ እዚ ንህዝብና ይኹን ወላ ናይ ብውልቅኻ ይኹን ሰብ ኢዱ ክሕጸብ ኣለዎ። ካብ ሕሙም ርሕቕ ክብል ክኽእል ኣለዎ። ድሕሪ ክሕጸብ ከሎ እውን በቢ ክሕጸብ ክኽእል ኣለዎ። ኢዱ ብሳሙና ወይ ብኣልኮል ዝተፈላለየ ኢዱ ንምክልኻል ቅድሚ ምምጋቡ ድዩ ድሕሪ ስራሕ ድዩ ኣብ ዝኾነ ክሕጸብ ክኽእል ኣለዎ። ሕራይ የቐንየልና። ኦኬ፣ ቴንክ ዩ። እምበኣር ፍቱዋት ተኸታተልቲ መደብ ፊዮሪና፣ ሕጂ ኸኣ በዚ ሜዳ ኤርትራ እንዳተዘዋወርኩ ከለኹ ተመሳሳሊ ኣጋጣሚ እየ ርእየ። እዚ ኸኣ ከም ትርእይዎ ዘለኹም ምሕጻብ ኢድ ማለት እዩ። እንታይ ከም ዝገብሩ ዘለዉ ከይደ ክሪኦም እየ። ኣብኡ ከለኹ ነቲ ኣጋጣሚ ተጠቒመ ኸኣ ኣእዳወይ ክሕጸብ እየ። ኣብ ከባቢ ኣባሻውል ከምዚ ዓይነት ኣጋጣሚ ክርኢ ጸኒሐ እሞ፣ ንስኻ ኸኣ ኣካያዲ ናይ ስራሕ ኢኻ ትመስል። እሞ ክሓተካ ፍቓደኛ ዲኻ? ንምንታይ ዕላማ እዩ እዚ ምሕጻብ ኢድ? እቲ ዕላማ እኳ ን10 መዓልቲ እንዲና ብዓብዩ፣ ነዘን 10 መዓልቲ ሰብሲ ናይ ምሕጻብ ልምዲ፣ ብፍላይ ኣብቲ ናይ ሳምና ኣተሓጻጽባ፣ ፕላስ ነቲ ብሚኒስትሪ ጥዕና ዝፍነው ዘሎ እቲ ኣገባባት ናይ ኣተሓጻጽባ ንዕኡ ክስታይ ንምግባር እዩ። ምሕጻብ ከኣ ማዕረ ክንደይ ኣገዳሲ ምዃኑ ንምርኣይ እዩ። ተቐባልነት ናይቲ ሰብ ከ ከመይ ኣሎ? ካብ ኣፍልጥኡ ወላ? ሰብ ደኣ ብጣዕሚ እምበር ተቐቢልዎ፣ በቃ ተሓጒሱ ከማን ማይ ክርኢ ከሎ ምሽ ኣሎ ዘይሕጸብ ሰብሲ የለን። ውሑዳት ሰብ እዮም ተሓጺብና ዝብሉኻ እምበር ዳርጋ ኣብኡ ክመላለስ እዩ ዝውዕል። ልዕሊ ዝኾነ ነገር እቲ ናይ ጽሬት ነገርሲ ብጣዕሚ ክስታይ ኮይኑ ተረዲእዎ። ሕራይ፣ እዚ ትገብርዎ ዘለኹም ምሕጻብ ናይ ኢድ ካብ ምንታይ ተበጊስኩም ኢኹም ጌርኩሞ? ማሳ ኣዝዩ እዩ ዘቕንእ፣ ካብ ምንታይ ተወዲብኩም ኢኹም ጌርኩሞ? እዚ ናይ ምሕጻብ ክንጅምር ከለና የዕሩኽ ኮይንና ኢና፣ ማለትሲ ገለ ንግበር ኢልና ኢና። ምኽንያቱ ሃገራዊ ግዴታ ስለ ዝኾነ ኩላህና ንዋስኦ ነገር እዩ። ንሚኒስትሪ ጥዕና ንገድፎ ጥራይ ነገር ስለ ዘይኮነ ግሩፕ ኮይንና ንጀምራ ኢልና። ኣብዚኣ ክንጅምራ ኢልና ክንጅምር ከለና መጀመርታ እተን ዝሓተትናዮ ዋላ ምምሕዳር መዛጋጀ እዚ ናይ ቢምቦር ዘለዉ እቶም እሶም ተሓባቢሮም ናይ እንዳማይ ንገዛእ ርእሶም ካብ እንዳማይ ኢና ነምፅኦ ዘለና እዚ ክስታይ ማለት እዩ። ሚኒስትሪ ጥዕና እውን ደጊፎምና እዮም። ናይ ማእከል ከተማ ምምሕዳርን ዋላ ናይ ኣባሻውል ዘለናዮ ከማን ጓል ኮነሬልን ህይወትን ከዓ ብጣዕሚ እየን ደጊፈናና። ማለትሲ ዋላ ትርእዮ ስለ ዝኾነ፣ ደሓር ከዓ ግቡእና ስለ ዝኾነ ኢልና ኢና ጀሚርና። ምጀመርና ግን እቲ ሰብ ዋላ ምሽ ኣሎ እንታይ ክሕግዘኩም ገለ ገለ። ሕጂ እዚኣ ኢና ንሕና ክንጅምር ኢልና መጀመርታ። እቲኣ ሕጂ ካልኦት እንታይ ክንድግፈኩም ኢሎም እዮም ክስታይ ገይሮምና። ማለት ሰብሲ ክገብሮ ዘለዎ ክገብር ስለ ዘለዎ ማለት እዩ። ተወሳኺ እንድሕር ሰብ እውን ሓገዝ ረኺብና እውን ገና ብሙሉእ ኣስመራ ክንበጽሕ እውን ድላይና እዩ ማለት እዩ። ቆልዑሲ ከምዚ ዝኾነ ዝረኣይዎ ነገር ክገብሩ ይደልዩ እንድዮም። ሕጂስ ኣብዚ ምሕጻብ ማይ ከ ክጽይቑ ዝረኣኻዮም ቆልዑት ኣለዉ ዶ? ኣጋጢሞምኻ ዶ? ቆልዑ ይሕሹ ካብቶም ዓበይቲ። ማለት ኣብ ትምህርቲ ተማሂሮሞ ስለ ዝመጹ እሶም እዮም ከምዚኣ ክብሉ 20 ሰከንድ እያ እናበሉ እሶም እዮም ዝያዳ ክስታይ ዝገብሩ። ኣነ ክሳብ ሕጂ ዝጽይቑ ቆልዑ ኣይረኣኹን። ማለትሲ ብፍላይ እቶም ቆልዑ ከማን ክሕጸቡ ይደልዩ። ምኽንያቱ ተማሂሮም እቲ ኣገባብ ስለ ዝተማሃርዎ ማለትሲ፣ ኣነስ ኣብ ቆልዑ ነቐፌታ ይብለን። ኣብቶም ዓበይቲ ኢኻ እቲ ነቐፌታ፣ ከምዛ ናይ እንዳ ስዋ ጸኒሖም ዝወጹ እዮም ዝመስሉ። እምበር እቶም ቆልዑ ኩሉ እቲ ኣክሽናት ገለ ብጣዕሚ እዮም ክስታይ ዝገብሩ። ኣነስ ንቆልዑስ የድንቖም እየ ማለት እዩ። ኣብዛ ማልያኻስ ብምሕጻብ ኢድ ህዝብና ነድሕን ትብል ኣላ እሞ ትርጉማ እንታይ እዩ? ትርጉምና ብዓብዪ እቲ ናይዚ ኮሮና ቫይረስ እቲ መላብዒኡ ናይ ጽሬት ነገር እዩ። ጽሬት ብጽሬቱ ኸኣ ብኢድና ሒዝና ዓይንና፣ ኣፍንጫና፣ ኣፍና ንሕዞ ነገር እዩ ማለት እዩ። ሕጂ እቲ ታርጌት ቀንዲሲ ኢድና ስለ ዝኾነስ ኢድና ተጸሪሲ በቃ ህዝብና ሴቭ ጌርናዮ ኣለና ማለት እዩ። ነቲ ህዝብሲ እንድሕር ብኢድ ምሕጻብ ተላሚድናዮስ እቲ ህዝብስ ድሒኑ ኣሎ። እቲ ቀንዲ መተሓላለፊስ ንሱ ስለ ዝኾነ ማለት እዩ። ሕጂ ብኸምኡ ኢና እዛ ኣርማ ኸኣ እዚኣ ክስታይ ጌርናያ ማለት እዩ። ፕላስ ኣብኡ ከለኹ ንእግሪ መገዲ እዛ ማልያ ንገዛእ ርእሳ እንዳ ካናቴራ እዮም ተሓባቢሮምና። ከምዚኣ ሒዝና ምስ ከድናዮም በቃ ኣቶ ካሕሳይ ኣነ ክገብር እየ ኢሉ እዩ ብዙሕ ከምኡ ገይርልና ማለት እዩ። ብነፃ እዩ ዳርጋ ብምሉእ ዝኸድካዮ፣ ዋላ መደበር ንገዛእ ርእሶም ዝሃቡና ታንከራት ኣብቲ ማይ ኣባሻውል ዘሎ ነቲ ምምሕዳር ምስ ነገርናዮ እዩ ፀዊዑ ነቶም ሰባት ኣኪቡ ሓሓደ ደሓን ክንህብ ኢና ኢሎም። ሕጂ ክትሪኦ ከለኻሲ ብሓፈሻ እቲ ሰብሲ ንክስታይ እዩ ተዳልዩ ዘሎ፣ ንፅቡቕ ነገር እዩ ተዳልዩ ዘሎ። ብኸምኡ ኢና ንሕና ንበገስ እሞ ብዙሕ ሰብ ከዓ ክብገስ ምዃኑ ስለ ንፈልጥ ኢና ማለት እዩ። በዚ ኣጋጣሚ ከዓ ብዙሕ ሰብ ከዓ ንፅዋዕ ኣለና ማለት እዩ። ማለት ክሕግዝ፣ ናይ ምሕፃብ ልምድታት ከጥሪ ብዓብዩ ማለት እዩ። ከምዚ ጌርና ኢና ነቲ ሰብ ክስታይ ክንገብሮ ንኽእል፣ ኣዌር ክንገብሮ ንኽእል። ኣብ መወዳእታ ክትላበዎ ዝደሊ ነገር ተሎ ዕድል ክበካ። ኣብ መወዳእታ ክላበዎ ዝደሊ እኳ ሓደ ነቲ ሚኒስትሪ ጥዕና ዝህቦ ዘሎ ነገር ምክትታል ብዓብዩ ማለት እዩ። ካልኣይ ኣብቲ ናይ ምሕፃብ፣ ኣብ ናይ ምሕፃብ ሸለልትነት ናይ ብሓቂ ኢኻ ትሪኦ። ምሻሎ ሳምና ጥራይ የዕፊሮም እዮም ክስታይ ዝገብሩ። እቲ ኣገባባት ብፍላይሲ ክንጥቀመሉ ብዓብዩ ይግብኣና እዩ ማለት እዩ። ካልእ እቲ ዝተባህለ ናይ ሚኒስትሪ ጥዕና ተደጊምናዮ ወላ ሓደ ክስታይ የብሉን ማለት እዩ። ዝተረፈ ከዓ ንዓኹም ከዓ ብጣዕሚ ነመስግነኩም። የቐንየልና። ማልያ ከዓ ጊፍት ክንበኩም ኢና። ዋው፣ ከምዚ ክብሎ ዝጸንሐ ሓንቲ ማልያ ህያብ ክበኒ እዩ። ካብዚ ክንርድኦ ዘለና ኸኣ ኩላህና ህዝቢ ኣብዚ ማይ ምሕጻብ እጃምና ክነበርክት ከም ዘለና እዩ። እዛ እኳ ንዓኺ እያ፣ ነቶም ካልኦት ከኣ ዝኾነ ኸኣ። ሕራይ፣ ቴንክ ዩ። ንዓኺ። ፕላስ ነዞም ምሳኺ ዘለዋ ኸኣ እዚኣ ማለት እዩ። ሕራይ። እዚኤን ብእንዳ ካናቴራ፣ ዋላ እዚኤን እየን ብእንዳ ካናቴራ ተደልየና ኣለና ማለት እዩ። ብሽም ፊዮሪና ከነመስግነካ ንደሊ። ብጣዕሚ። የቐንየልና። እምበኣር ፍቱዋት ተኸታተልቲ መደብ ፊዮሪና፣ ከም ትርእይዎ ዘለኹም ማልያ ሂብኒ ኣሎ፣ ኣነ ኸኣ ክኽደና እየ።